ሰላም ሰላም፣ ጥዕና ሃበለይ፣ ከመይ ኣለኹም ክቡራትን ፍቱዋትን ተኸታተልቲ ዜናታት ትግራይ ሆራይዘን? ነዚ ሰዓት ዝበጽሑና ሓደሽቲ ምዕባለታትን እዋናዊ ዜናታትን ብዝርዝር ክነቕርበልኩም ኢና። ንቻነልና ሰብስክራይብ፣ ላይክ፣ ሼር እናገበርኩም ዜናታትና ክሳብ መወዳእታ ክትከታተሉ ንዕድመኩም። ፈለማ ብሓደሽቲ ምዕባለታት ኢና ክንጅምር። ኣብ ትግራይ ሰበ ስልጣናት ህወሓት ትሕቲ 18 ዝዕድሚኦም ህፃውንቲ ሓዊሱ ሰላማውያን ሰባት ብሓይሊ ናብ ወተሃደራዊ ሓይሊ ይምልምሉ ከም ዘለዉ ሓደ ዓለም ለኻዊ ትካል ተሓላቒ ሰብኣዊ መሰላት ብትሪ ኮኒኑ ኣሎ። ብመሰረት እቲ ዝተዘርግሐ ጸብጻብ፣ እቲ ክልላዊ ሓይልታት ብውሕዱ ካብ ሚያዝያ 2026 ጀሚሮም ዕጡቓት ነበርን ካልኦት መንእሰያትን ክጨውዩ ከም ዝጸንሑ እቲ ትካል ሓቢሩ ኣሎ። እቲ ናይ ምልመላ ወፍሪ ኣብ መላእ እቲ ክልል ናይ ፍርሒ ሃዋህው ፈጢሩ ከም ዘሎ ዝገልጽ ጸብጻብ ሁማን ራይትስ ዎች፣ ሰላማውያን ሰባት ካብ ጎደናታት፣ ናይ ስራሕ ቦታታት፣ ኣባይቶም ከምኡውን ባህላዊ ዕደና ወርቂ ተጠርኒፎም ናብ ወተሃደራዊ መዓስከራት ብሓይሊ ይውሰዱ ከም ዘለዉ ኣቃሊዑ ኣሎ። ኣብ ሁማን ራይትስ ዎች ምክትል ዳይሬክተር ኣፍሪቃ ለቲሻ ባድር፣ ሰበ ስልጣን እቲ ወፍሪ ብቕልጡፍ ከብቅዕን ነቶም ብዘይሕጋዊ መንገዲ ዝተመልመሉ ሰባት ናብ ስድርኦም ክመልስዎን ጸዊዓ ኣላ። እቲ ትካል ኣብ መፋርቕ ወርሒ ሰነ ኣብዚ መደምደምታ በጺሖም ምስ 18 ናይ ዓይኒ መሰኻኽር፣ ስድራ ቤታት፣ ምልመላታት ከምኡውን ካብ ምልመላ ዘምለጡን ውልቀ ሰባትን ኣብ ዝገበሮ ቃለ መሕትት ዝተመርኮሰ ከም ዝኾነ ገሊጹ ኣሎ። ብመሰረት እቲ ጸብጻብ፣ ቅድሚ ወርሒ ሚያዝያ ሰበ ስልጣናት ህወሓት ኣባላት ሓይልታት ምክልኻል ትግራይ ነበር ማለት እውን TDF ብኣኼባ፣ ደብዳቤን ስልክን ናብቲ ሓይሊ ክጽንበሩ ክደፍኡ ከም ዝጸንሑ እዩ ገሊጹ ዘሎ። ይኹን እምበር፣ ካብ መወዳእታ ወርሒ ሚያዝያ ጀሚሮም እቲ ወፍሪ እናተጠናኸረ ብምምጽኦም፣ ዕጡቓት ጉጅለታት ኣብ ከተማታት፣ ዕዳጋታትን ዕዳጋ ዕደና ወርቅን ኣብ ዝርከብሎም ከባቢታትን ጅምላዊ ቅትለት ከም ዘካየዱ ድማ ገሊጹ ኣሎ። ብሰንኪ እቲ ከባቢ ንውልቀ ሰባት ንምልላይ ኣብ ዝርዝር ዕጡቓት ነበርን ናይቲ ከባቢ ሓበሬታ ዝህቡ ሰባትን ከም ዝተጸግዑም ናይ ዓይኒ መሰኻኽር ሓቢሮም ኣለዉ። ብ25 ግንቦት 2026 ሓይልታት ጸጥታ ስርሒታቶም ኣቋሪጾም ናብ መዓስከራት ወተሃደራዊ ታዕሊም ክወስዱ ድሕሪ ምእዛዞም፣ ኣብ ሓደ ባህላዊ ዕደና ወርቂ ኣብ ዝርከበሉ ከባቢታት ዝተፈጸመ ጅምላዊ ማእሰርቲ እውን እቲ ጸብጻብ ሰኒዱ ኣሎ። በዚ ምኽንያት ድማ ብዙሓት መንእሰያት ካብ ምልመላ ንምህዳም ካብ ገዝኦም ርሒቖም ክሓድሩ ከም ዝተገደዱ ገሊጹ ኣሎ። ሁማን ራይትስ ዎች ገሊኦም ድማ ናብ ኣዲስ ኣበባን ካልኦት ከባቢታትን ይሃድሙ ከም ዘለዉ እዩ ገሊጹ። ብዘይካዚ ስድራ ቤታት ናይቶም ካብ ወተሃደራዊ ወፍሪ ዘምለጡ መንእሰያት ተኣሲሮም ጸቕጢ ይግበረሎምን ከም ዘሎ እቲ ተሓላቒ ሰብኣዊ መሰላት ከሲሱ ኣሎ። ብመሰረት ኣህጉራዊ ሕጊ ሰብኣዊ መሰላት ትሕቲ 18 ዝዕድሚኦም ህጻናት ምምልማል መሰል ህጻናት ዝግህስ ብምዃኑ፣ ትሕቲ 15 ዓመት ዝዕድሚኦም ህጻናት ምጥቃም ከቢድ ገበን ኲናት ከም ዝኾነ እዩ ገሊጹ። ይኹን እምበር፣ ወሃብ ቃል ህወሓት ህዝቢ ብፍቓዱ ንትግራይ ይከላኸለላ ከም ዝነበረ ብምግላጽ፣ ነቲ ብግዴታ ዝተኣሰረ ክሲ ግን ነጺግዎ ኣሎ። ጸብጻብ ናይቲ ተሓላቒ ሰብኣዊ መሰላት ቅድሚ ምዝርግሑ ሒደት መዓልታት ኣብ ርእሰ ከተማ ትግራይ መቐለም ቀበሌ 05 መንእሰያት ብግዴታ ኣብ ኣውቶቡሳት እንክድይቡን ኣዴታት ድማ ብሓዘን ክበኽያን እንከእውያን ዘርኢ ቪድዮ ብ3 ሓምለ 2026 ኣብ ማሕበራዊ መራኸቢታት ፌስቡክ ከም ዝተዘርግሐ ዝፍለጥ እዩ። እቲ ተንቀሳቓሲ ስእሊ ድሮ በቲ ዓመፅን ፖለቲካዊ ናዕብን ዝንቅጥቀጥ ዝነበረ ህዝቢ ሰፊሕ ቁጥዐ ፈጢሩ ስንባደ ፈጢሩ ኣሎ። ነዚ ህዝባዊ ኣውያት ስዒቡ ሓላፊ ቢሮ ጉዳያት ኮሙኒኬሽን መንግስቲ ትግራይ ኣቶ ኣብርሃም ሓጎስ ንቴሌቪዥን ትግራይ ኣብቲ ምሽት ኣብ ዝሃቦ መግለጺ፣ ዋላ እኳ እቲ ክልል ሕዚ እውን ናይ ህልውና ስግኣት ኣጋጢምዎ እንተሃሎ፣ ምክልኻል እቲ ክልል ኣብ ንቕሓት ህዝቢ፣ ምርድዳእን ድሌትን ጥራሕ ዝተመስረተ ክኸውን ከም ዘለዎ እዩ ገሊጹ። ብተወሳኺ፣ ካብ መምርሒ መንግስቲ ወጻእን ብዘይ ፍቓድ ህዝቢ ዝፍጸም ግዱድ ምልመላ እንተሃልዩ፣ መንግስቲ ክልል ኣብ ልዕሊ እቶም ዘይሕጋዊ ተግባራት ዝፍጽሙ ሓይልታት ጸጥታን ምምሕዳራዊ ሓለፍትን ብጥብቂ ኣጻርዩ ሕጋውን ምምሕዳራውን ስጉምቲ ክወስድ ምዃኑ እዩ ገሊጹ ነይሩ። እዚ ክትዕ እዚ ኣተገባብራ ስምምዕ ሰላም ፕሪቶርያ ገና ተቓላዓይ ኣብ ዝኾነሉ እዋን፣ ፖለቲካዊ ወጥሪ ትግራይ ሓዱሽ ግጭት ከበጋግስ ኣብ ዝኽእለሉ ስግኣት ኣብ ዘለሉ እዋን እዩ ተላዒሉ። ኣብ ወርሒ ግንቦት 2026 ጀሚሩ ኣብ መቐለ፣ ሽረ፣ ኣክሱም፣ ዓድዋ፣ ዓዲግራት፣ ከምኡውን ውቕሮን ካልኦት ከባቢታትን ገዛ ናብ ገዛ ምፍታሽን ዘይሕጋዊ ማእሰርትን ዕጡቓት ዘጠቓለለ ጎስጓስ ከም ዝነበረ እዩ ዝግለጽ። ኣብ ትግራይ ዘንጸላለወ ደበና ኲናት ደው ክብልን ቅልጡፍ ፖለቲካዊ ዘተ ክካየድን ተጸዊዑ ኣሎ። ንመንእሰያት ትግራይ ኣገዲድካ ዝግበር ዘሎ ግዱድ ወተሃደራዊ ዕስክርና ገበንን ስራሕን ሽፍታ ካብ ምዃኑ ብተወሳኺ፣ ዘብጽሖ ዘሎ ማሕበራዊ ቅልውላውን ምብትታን ንምልኣተ ህዝብና ኣብ ከቢድ ሻቕሎት ኣጥሒልዎ እዩ ዝርከብ ክብል ውድብ ሳልሳይ ወያነ ትግራይ ገሊጹ ኣሎ። ግፋ ገበን እዩ፣ ብህጹጽ ደው ይበል ድማ ኢሉ። ህዝብን መንእሰይን ትግራይ ምእንተ ክብሪ ብሄሩን መንነቱን ክባር ዋጋ እንዳኸፈለን እናተቓለሰን ዝመጸ እኳ እንተኾነ፣ ጸረ ብሄረ ትግራይ ዝኾነ ፖለቲካ ሰበ ህወሓት ነዚ ከቢድ ዋጋ ብምኽሓድ ትግራይ ህዝባን ናብቲ ሕዚ ኣቲናዮ ዘለና ደልሃመት ከውድቐና ክኢሉ እዩ ኢሉ። ኣይኮነን ብዓፈናን ብምግዳድን ዝግበር ኲናት፣ ብፍቓድ ዝግበር ኲናት እውን ፖለቲካዊ ዕንዝርና ሰብ ህወሓት እናመርሕዎም ክንደይ መዓትን ጥፍኣትን ንትግራይ ከም ዘምፀአሉ ኩሉ ዝፈልጦ እዩ ዝበለ ሳወት፣ ብባህሪኡ ኲናት ኣዕናዊ እንትኸውን ንብሄሩ ሓልዮት ብዘይብሉ ብምዕፋንን ምግዳድን መናእሰይ ዝግበር ኲናት ድማ እንትርፊ ብሄር ክሳብ ምብታን ዝበፅሕ መዓት ካሊእ ጥር ትብል ረብሓ ከምፅእ ኣይክእልን እዩ ኢሉ ኣሎ ሳወት። ኣብ ትግራይ ኣንፀላልዩ ዘሎ ደበና ኲናት ደው ክብል ኩሎም ዝምልከቶም ኣካላት ደው ኢሎም ክሓስቡን ኣፈላላያት ኣብ ጠረጴዛ ብሰላማዊ መንገዲ ክፈትሑን ዝፀወዐ ሳልሳይ ወያነ ትግራይ፣ እዚ ኣብ ትግራይ ሰብ ህወሓት ዝፍፀም ዘሎ ገበን ጭካንን ግፋን ብቕልጡፍ ደው ክብል ኣተሓሳሲቡ ኣሎ። ኣሜሪካ ኣብ ልዕሊ TDF ሓዱሽ ሓደገኛ ሰነድ ኣዳልያ። ኣብ ሴኔት ኣሜሪካ ዝቐረበ ሓዱሽ ረቂቕ ሕጊ ሓይልታት ምክልኻል ትግራይ TDF ዝርከቦም ዝተፈላለዩ ዘይመንግስታውያን ዕጡቓትን ጉጅለታትን ኣብቲ ኣብ ሱዳን ዝካየድ ዘሎ ግጭት ክፍፀሙ ዝፀንሑ ግፍዕታትን ዘለዎም ተሳትፎ ዝምልከት ምርመራ ተገይሩ ጸብጻብ ክቐርብ ሓቲቱ። እቲ ብክልቲኦም ሰልፍታት ዝቐረበ ረቂቕ ሕጊ ምምሕዳር ኣሜሪካ ሓይልታት ትግራይን ኣርሚ 70ን ዝርከቦም ዝተፈላለዩ መንግስታትን ዕጡቓት ጉጅለታትን ኣብ ሱዳን ኣብ ዝካየድ ዘሎ ኲናት ሕድሕድ ዘለዎም ተሳታፍነት ክምርምር እዩ ኣዚዙ ዘሎ። እዚ ኣብ ሱዳን ንምርግጋዕን ጸጥታን ንምምጻእ ዝግበሩ ጻዕርታት ንምድንፋዕ ከምኡውን ንካልኦት ዕላማታት ዝብል ስም ዝተዋህቦ ረቂቕ ሕጊ ኣብ ሴኔት ኣሜሪካ ብሴኔተራት ሪሽ፣ ኩንስ፣ ኮርኒ ከምኡውን ሻህን ዝቐረበ እዩ። እቲ ሕጊ ቀንዲ ዕላምኡ ኣብ ሱዳን ሰላምን ምርግጋዕን ንምምጻእ ዝግበር ዲፕሎማስያዊ ጻዕርታት ንምሕጋዝ ዝዓለመ ምዃኑ እቲ ሰነድ ኣብሪሁ ኣሎ። እዚ ረቂቕ ሕጊ ዝቐርብ ዘሎ እቲ ኣብ ሱዳን ዝካየድ ዘሎ ኣዕናዊ ውግእ ኣብ ዝገደደ እዋን ይቕጽል ኣብ ዘለሉ እዋን እዩ። እዚ ምስ ግዜ እንዳገደደ ዝኸይድ ዘሎ ውግእ ሱዳን በብቕሩብ ናብ ዞባዊ ናይ ውክልና ግጭት ይቕየር ኣሎ ዝብል ክስታት ክቐርቡ ጸኒሖም ኣሎ። እቶም ሕድሕዶም ዝዋግኡ ዘለዉ ወገናት ካብ ዝተፈላለዩ ሃገራት ግዳማውያን ደገፍን ወተሃደራዊ ሓገዝን ከም ዝረኸቡ እዩ ብተደጋጋሚ እናተኸሰሱ ጸኒሖም። እቲ ብጀነራል ዓብዱልፈታሕ ኣልቡርሃን ዝምራሕ ሃገራዊ ሰራዊት ሱዳን ብቐንዱ ካብ ግብጺ፣ ቱርኪ ከምኡውን ካብ ኢራን ብወተሃደራዊ ድሮናት፣ ወተሃደራዊ ኣጽዋራትን ስልጠናን ከም ዝረክብ ብተደጋጋሚ ይኽሰስ። ብተወሳኺ ስዑዲ ዓረብ፣ ኳታር፣ ኤርትራን እውን ምስቲ ሰራዊት ዝወገኑ ከም ዝኾኑ ብተደጋጋሚ ክግለጽ ጸኒሑ ኣሎ። ብኣንጻሩ እቲ ብሕሜቲ ዝምራሕ ዳዕመ ሰሪዕ ካብ ሕቡራት ኢማራት ዓረብ ሰፊሕ ናይ ኣጽዋር ፋይናንስን ሓገዝ ከም ዝወሃቦም ብሰራዊት ሱዳን፣ ኣህጉራውያን መርመርቲ ትካላትን ሓያሎ ክስታት ብተደጋጋሚ ቀሪቦም ኣሎ። እዚ ንኢማራት ዝቐርብ ዘሎ ክሲ ንኣጽዋር ብመንገዲ ጫድ፣ ሊብያ፣ ብመንገዲ ሰራዊት ኸሊፋ ሃፍጣር፣ ዩጋንዳን ኢትዮጵያን ናብ ሱዳን ከም እተሕልፎም ዘመልክት ኮይኑ፣ ኢማራት ግን ነዚ ክሲ ብተደጋጋሚ ክትነጽጎ ጸኒሓ እያ። ኣብቲ ረቂቕ ሕጊ ኣብ ዓንቀጽ 4 ከም ዝተመልከተ፣ እቲ ሕጊ ካብ ዝጸደቐሉ እዋን ጀሚሩ ኣብ ውሽጢ 90 መዓልታት፣ ድሕሪኡ ድማ ኣብ ዓመት ክልተ ግዘ በብመንፈቕ ጸሓፊ ጉዳያት ወጻኢ ኣሜሪካ ምስ ዳይሬክተር ሃገራዊ መረዳእታ DNI ብምትሕብባር ንኮንግረስ ጸብጻብ ከቕርብ ይእዘዝ። እቲ ጸብጻብ ዝተፈላለዩ ዘይመንግስታውያን ዕጡቓት ጉጅለታት ኣብ ሱዳን ዝካየድ ዘሎ ውግእ ብምድጋፍ፣ ብምድላው፣ ምስላጥ ወይ ብቐጥታ ብምስታፍ ዘለዎም ተራን ኣብ ልዕሊ ሰላማውያን ሰባት ኣብ ዝፍጸሙ ግፍዕታትን ዘለዎም ኢድ ኣእታውነት ብዕምቆት ዝምርምር ክኸውን ከም ዝግባእ ይገልጽ። ኣብዚ ረቂቕ ሕጊ ብስም ካብ ዝተጠቐሱ ዝተፈላለዩ ዘይመንግስታውያን ዕጡቓት ጉጅለታት ሓይልታት ምክልኻል ትግራይ TDF ዝብል እዩ። ካብ ሓይልታት ትግራይ ብተወሳኺ ከም ጉጅለ ዋግነር፣ ሃገራዊ ሰራዊት ሊብያ፣ ከምኡውን ከም ግንባር ሰውራ ሱዳን፣ ሓይልታት ዋልታ ሱዳን ዝኣመሰሉ ዕጡቓት ሱዳን፣ ከምኡውን ዞባውያን ዕጡቓት ጉጅለታት ኣብቲ ዝርዝር ተገሊጾም ኣለዉ። እዞም ዞባውያን ኣህጉራውያን ሓይልታት ነቲ ኣብ ሱዳን ዘሎ ክፍተት ጸጥታ ብምጥቃም ምስቶም ክልተ ተዋጋእቲ ወገናት ዝተፈላለዩ ናይ ፋይናንስን ኣጽዋርን ርክባት ብምምስራት ነቲ ውግእ የጋድዎን ይርብሕሉን ከም ዘለዉ እዮም ዝኽሰሱ። እቲ ምስ ሩስያ ዝተኣሳሰር ጉጅለ ዋግነር ኣብ ምስጋር ወተሃደራዊ ኣጽዋርን መዓድንን ኢዱ ከም ዘእተወ እዩ ዝግለጽ ዘሎ። እዚ ረቂቕ ሕጊ ድማ እዞም ወገናት እዚኦም ንህዝቢ ሱዳን ዘጋጥሞ ዘሎ መከራ ኣብ ምስፋሕ ዘለዎም ግደ ንምድራትን ንምግዳድን ዝዓለመ ምዃኑ እዩ ዝግለጽ። መንግስቲ ኢትዮጵያ ኣብ ግንቦት 2026 ኣብ ዘውፅኦ መግለጺ፣ ህወሓት ካብ ሱዳን ወተሃደራውን ገንዘባውን ደገፍ ከም ዝረክብ ብምኽሳስ፣ ምዕራባዊ ዶባት ኢትዮጵያ ከም ዝጠሓሰን ትዕግስቲ ክገብሩ ከም ዝመረጹን ገሊጹ ነይሩ። ህወሓት ነቲ ዝቐረበሉ ክሲ ወጥሪ ንምውላዕ ዝዓለመ እዩ ክብል ብምቋም፣ እቲ ውድብ ኣብ ዝኾነ ዞባዊ ምርግጋዕ ዘርግን ንጥፈታት ኣይተሳትፍን ኣይደገፈን ብምባል እዩ ገሊጹ። ሮይተርስ ኣብ ቀዳማይ ሰሙን ወርሒ ለካቲት 2026 ኣብ ዘውፅኦ ጸብጻብ፣ ኢትዮጵያ ኣብ ምዕራባዊ ዶባታ ኣብቲ ክልል ቤንሻንጉል ጉሙዝ ሓደ ምስጢራዊ መሰልጠኒ ማእከል ዳዕመ ሰሪዕ ወይ ድማ RSF ከም ዝሃነጸት ጸብጺቡ ነይሩ እዩ። ኣብ ግንቦት 2026 ሱዳን፣ ኢትዮጵያን ሕቡራት ኢማራት ዓረብን ኣብ ቀንዲ መዕርፎ ነፈርታን ዝተኻየደ መጥቃዕቲ ድሮን ወዲበን ክትብል ከሲሳተን። ነቲ መጥቃዕቲ ከዓ ቀጥታዊ ወራር ክትብል ኮኒናቶ ምንባራ ኣይርሳዕን እዩ። ኢትዮጵያ ኣብቲ ዝተፈጸመ መጥቃዕቲ ኢድ ኣለዋን ዝብል ክሲ መሰረት ኣልቦ ክትብል ነጺጋቶ እያ። እቲ ዝቐረበ ጸብጻብ እዞም ዕጡቓት ጉጅለታት ዝረኽብዎ ናይ ኣጽዋርን ፋይናንስን ደገፍ ዘካየድዎም ወተሃደራዊ ስልጠናታትን ዝጥቀምሎም መርበባትን ንግድን ዝርዝር ሓበሬታ ዘጠቓልል እዩ። እዚ ረቂቕ ሕጊ ጸዲቑ ናብ ሕጊ እንተተቐይሩ ኣሜሪካ ኣብ ልዕሊ እቶም ኣብ ኲናት ሱዳን ኢድ ዘለዎም ሓይልታት ወተሃደራውን ፋይናንሳውን ቪዛን እገዳታትን ክትወስድ ምሉእ ስልጣን ዝህብ እዩ። ኣብዚ እዋን እዚ እቲ ረቂቕ ሕጊ ኣብ ሴኔት ኣሜሪካ ናብ ኮሚቴ ወጻኢ ርክባት ተመሪሑ ኣብ ዘተን ምጽዳቕን እዩ ዝርከብ። እዚ ረቂቕ ሕጊ ናብ ሕጊ ቅድሚ ምቕያሩ ብክልቲኦም ባይቶታት ኮንግረስ ኣሜሪካ፣ ሰነትን ባይቶ ወከልቲ ህዝብን ክጸድቕን ብፕሬዚደንት ክፍርምን ኣለዎ። ኲናት ሕድሕድ ሱዳን ኣብ ሚያዝያ 2023 ኣብ መንጎ ንሃገራዊ ሱዳን ዝመርሕ ጀነራል ዓብዱልፈታሕ ኣልቡርሃን ኣዛዚ ዳዕመ ሰሪዕ ጀነራል መሓመድ ሓምዳን ደጋሎ ወይ ድማ ሕምትን ብዝተፈጥረ ናይ ስልጣን ቁርቁስ ዝጀመረ ኮይኑ ንልዕሊ 3 ዓመት ቀጺሉ ይርከብ። ኣብዚ ሕዚ እዋን ድማ ናብ ዶባት ኢትዮጵያ ብስፍሓት ይጽጋዕ ከም ዘሎ እናተገለጸ እዩ ዘሎ። ሰራዊት ሱዳን ንግዝኣት ብሉ ናይል ሙሉእ ብሙሉእ ካብ ሓይልታት RSF ንምምንዛዕ ድማ ኣብ ሓያል ወተሃደራዊ ወፍሪ ከም ዝርከብ ዝፍለጥ እዩ። ዩጋንዳ ብዛዕባ ዋሕዚ ስደተኛታት ኤርትራ ምስ ኣስመራ ክትዘራረብ እያ። ቁጽሪ ናብታ ሃገር ዝኣትዉ ኤርትራውያን ስደተኛታት ብሓያል ወሰኽ ምውስኹ ስዒቡ መንግስቲ ዩጋንዳ ምስ መንግስቲ ኤርትራ ኣብቲ ጉዳይ ክዘራረብ መደብ ከም ዘለዎ ተፈሊጡ። ዩጋንዳ ነዚ ዝርርብ ንምክያድ መዲባ ዘላ ዋላ እኳ ዝኾነ ይኹን ጎንፂ እንተዘይሃለዎም ቁጽሪ ስደተኛታት ኣብ ዩጋንዳ እናወሰኸ ብምምፅኡ ምላሽ ንምሃብ እያ ተባሂሉ። ብመሰረት ሚኒስትር ተሃድሶ ድልውነትን ሓደጋን ስደተኛታትን ዩጋንዳ ሳም ንጎላም እቲ ተውጢኑ ዘሎ ክልቲኣዊ ዝርርብ ሱር ጠንቂ ዋሕዚ ስደተኛታት እታ ሃገር ኣብ ምርዳእ ዘተኮረ ክኸውን ኢሉ። ቅልውላው ስደተኛታት ብግቡእ ንምፍታሕ ኣብ መንጎ ክልቲአን ሃገራት ዘሎ ምትሕብባር ምጥንኻር ኣካል ናይቲ ዘተ ከም ዝኸውን እቲ ሚኒስተር ኣመልኪቱ። ሚስተር ንጎላ ነዚ ዝገለጸ ድሕርቲ ኣብ ቀረባ እዋን ምሻሙ ምስ ሓለፍቲ ክፍሊ ስደተኛታት ኣብ ዘካየዶ ናይ ስራሕ ኣኼባ እዩ። ኣብዚ እዋን እዚ ኡጋንዳ ልዕሊ 70,000 ኤርትራውያን ስደተኛታት ተእንግድ ከም ዘላ ዝገለጸ እቲ ሚኒስተር፣ እታ ሃገር ብተዛማዲ ርጉእ ኣብ ዝኾነሉ እዋን ንምንታይ ብዙሓት ዜጋታት ክሃድሙ ከም ዝመረጹ ንምፍላጥ ብወግዓዊ ዲፕሎማስያዊ መስመራት ምስ ሰበ ስልጣን ኤርትራ ዝርርብ ከም ዘካይዱ ገሊጹ። ዩጋንዳ ስደተኛታት መሬት፣ ትምህርቲ፣ ክንክን ጥዕና፣ መሰል ስራሕን ክረኽቡ ዘኽእል ሰፊሕ ኣቀባብላ ፖሊሲ እኳ እንተሃሎም፣ ኣብዚ ቀረባ እዋን ካብ ዝተፈላለያ ሃገራት ዞባ ምብራቕ ኣፍሪቃ ዝመጹ ሰብኣዊ ዋሕዝን ሕጽረት ፋይናንሳዊ ደገፍን ኣብ ልዕሊ እታ ሃገር ዓብዪ ጸቕጢ ይፈጥር ከም ዘሎ እዩ ዘመልክት። ህወሓት ኣብ ልዕሊ ቀዳማይ ሚኒስትር ኢትዮጵያ ኣዝዩ ጥንኩር ዝተባህለ ክሲ ኣቕሪቡ ኣሎ። ህወሓት ድሕሪ ስምምዕነት ፕሪቶርያ ንፈለማ እዋን ኣዝዩ ጥንኩርን ንኲናት ከበጋግስ ዝኽእልን እዩ ዝተባህለ ዓሚቕ ትርጉም ዘለዎ ፍረጃ ኣብ ልዕሊ እቲ ቀዳማይ ሚኒስትር ዘርጊሑ ኣሎ። ህወሓት ኣማስዩ ኣብ ዘርግሖ ሰሙናዊ መልእኽቲ፣ ምጥንኻር ዓቕምታት ትግራይ ንምውሓስ ህልውና ህዝቢ ኣገዳሲ እዩ ክብል ገሊጹ ኣሎ። ህዝቢ ትግራይ ኣብ ልዕሊኡ ቅሉዕ ጀኖሳይድ ተኣዊጁ ንዝሓለፉ ዓመታት ኩሉ ዓይነት ሞትን መከራን የተኣናግዶ ኣሎ ዝበለ ህወሓት፣ ከም ህዝቢ ክቕጽል የብሉን ዝብል ፍርዲ ተፈሪድዎም በብዕለቱ ብጥይት ወረርቲ ጥሜትን ሕማምን ይሃልቕ ከም ዘሎ ገሊጹ ኣሎ። ጀኖሳይደር ውልቀ መላኺ ዝበሎ ኣብይ ኣሕመድ ጥይትን ጥሜትን ከከም ኩነታቶም እናቀያየረ ንህልቂት ህዝቢ ትግራይ የውዕሎ ከም ዘሎ ብትሪ ዝኸሰሰ ህወሓት፣ ኩሎም ትካላቱን ዓቕምታቱን ኣብ ሞትን መከራን ህዝቢ ትግራይ ክህልዎ ዝግባእ እጃም እዩ ነጺሩ ብምውፋር ንተፈጥሮኣዊ መሰል ምንባር ህዝቢ ትግራይ ኣብ ሓደጋ ኣእትይዎ ዝርከብ ኢሉ ኣሎ። በዚ እውን ካብ ጫፍ ናብ ጫፍ ትግራይ ሰራዊቱን ጋዕ ገልጠሙን ኣኻኺቡ ዳግም ህዝብና ክጭፍጭፍ፣ ኣሓትና ክደፍር፣ ዝተረፉ ትካላትና ክዕኑ፣ ብሓፈሻ ትግራዋይ መንነት ሒዝካ ምንባር ናብ ዘይከኣለሉ ደረጃ ክበጽሕ ዓሊሙ ኣብ ምህንዳዱ እዩ ዝርከብ ብምባል፣ ህወሓት ድሕሪ ስምምዕነት ፕሪቶርያ ኣብ ልዕሊ ቀዳማይ ሚኒስትር ኣብይ ኣሕመድ ብቐጥታ ዓሚቕ ፍረጃ ዘርጊሑ ኣሎ። ህዝቢ ትግራይን ህወሓትን ጀኖሳይድ ጠጠው ኢሉ ኩሎም ኣፈላላያት ብዘተ ድርድርን ክፍትሑ ኣለዎም ዝብል ቅዋም ሒዞም ብተደጋጋሚ እኳ እንተሓተቱ፣ ንሕቶታት ኩሎም ህዝብታት ብሓይሊ ክጭፍልቕ ዝረባረብ ዘሎ ጀኖሳይደር ውልቀ መላኺ ኣብይ ኣሕመድ ግን ንኩሎም ኣማራጺታት ሰላም ዓጽዩ ዳግም ደማዊ ኲናት ኣብ ምጽሕታር ይርከብ ኢሉ ኣሎ ህወሓት። ህዝቢ ትግራይ ድማ ካብ ከምዚ ዝበለ ሓደጋ ዓርሱ ናይ ምክልኻል ተፈጥሮኣዊ መሰል ኣለዎ ዝበለ ህወሓት፣ እዚ ተፈጥሮኣዊ መሰል ዝረጋገጽ ድማ ዓቕምታቱን ብሄራዊ ትካላቱን እንትጠናኸር ጥራሕ እዩ። ጸላኢ እዚ ስለ ዝፈልጥ ድማ ንውሑዳት ትግራዋይ ክብርታትን ሓቦን ዘይወነኑ ከዳዓት ዓሲቡ ነዚ ዓቕሚ እዚ ንምሽርሻር ወፍሪ የካይድ ኣሎ ኢሉ ኣሎ። እዚ ምፍራስ ብሄራዊ ትካላት ከም ዕላማ ሒዙ ዝካየድ ዘሎ ወፍሪ ነቲ ኣብ ሙሉእ ምትእምማን ምርድዳእን ተመስሪቱ ዝፍጸም ዘሎ ምጥንኻር ብሄራዊ ዓቕምታት ንምትዕንቓፍ ትኹረት ብምግባር ይሰርሕ ኣሎ ኢሉ ኣሎ ህወሓት። ከም ብሄር ናይ ምንባር መሰሉ ዝተኸልአ ህዝቢ ካብ ዓቕን ንላዕሊ ዝኾነ መቃለሲ ምኽንያት ኣለዎ ዝበለ ኮይኑ፣ ህዝቢ ትግራይ ድማ ነዊሕ ናይ ቃልሲ ተመክሮ ዘለዎም መሰረታዊ ረብሕኡን ዘንጸላልዎ ሓደጋታትን ኣጸጽዩ ዝፈልጥ ህዝቢ ይብል። ነዚ ከም ዝበለ ህዝቢ ድማ ረብሕኡ ብኸመይ ክረጋገጽ ከም ዝኽእልን ሓደጋታቱ ብኸመይ ክብድህ ከም ዘለዎን ብዝግበር ምርድዳእ ዝፍጸም እምበር ብሓይለ መጢ ኣብ ልዕሊኡ ዝጸዓን ኣጀንዳ ክህሉ ኣይክእልን እዩ ኢሉ ኣሎ። ፈታዊ ኮነ ጸላኢ ዝፈልጦ ሓቂ እዚ እኳ ኮይኑ እንዳሃሎ፣ ጸላኢ ግን ካብቲ ዓቕሚ ትግራይ ብምልማስ ጀኖሳይድ ምዕዋት ዝብል ትልሙ ተበጊሱ ኣብ ሰፊሕ ወፍሪ መጸለምታ ተዋፊሩ ከም ዝርከብ ዝኸሰሰ ህወሓት፣ ኣብ ወፍሪ ድማ ውሑዳት ተጋሩ ኮነ ኢሎም ነቲ ስርዓት ተዓሲቦም፣ ዝተወሰኑ ድማ ብዝተፈላለዩ መንገዲ ተደናጊሮም መሳርሒ እዚ ወፍሪ ጀኖሳይደር ኮይኖም የገልግሉ ኣለዉ ኢሉ ኣሎ። እዞም ብፍላጥ ይኹን ብዘይፍላጥ ኣብዚ ወፍሪ ኣትዮም ዘለዉ ዘለዉ ተጋሩ ኣብ መዋእሎም ጸሊም ታሪኽ ይጽሕፉ ኣለዉ ጥራይ ዘይኮነስ ካብ ናይ ሕግን ሞራልን ተሓታትነት እውን ከምልጡ ኣይክእሉን እዮም ብምባል ህወሓት ኣጠንቂቑ ኣሎ ንተጋሩ። በዚ ኣጋጣሚ ንመላእ ህዝቢ ክንመሓላልፎ ንደሊ መልእኽቲ ይብል ህወሓት። ዓቕምታትኻ ከይትጠናኸር ንዝግበር ዘሎ ወፍሪ ጸላኢ ዕላምኡ ተረዲኻ ንስርሒ ንምፍሻል ተካይዶ ዘለኻ ቃልሲ ክትጠናኸር ከም ዝግባእ እዩ ይብል። ከምቲ ናይ ቃልሲ ተመክሮኻ ዘረጋግጾም ሉዓላውነት ህልውናኻን ረብሓታትካን ዝረጋገጽ ዓቕምኻ እንትጠናኸር ጥራሕ እዩ ዝበሎ ህወሓት፣ ካብዚ ወጻኢ ዝረጋገጽ ረብሓ ኮነ ዝምከት ሓደጋ ክህሉ ኣይክእልን። ዓቕምኻ እንትጠናኸር ከም ህዝቢ ሃለዋትካ ክረጋገጽ፣ እቲ ኣብ ትሕቲ ወረርቲ ብመንነቱ ዝቕተልን ዝሳቕን ዘሎ ህዝቢ ሓራ ክወጽእ፣ እቲ ካብ ኣባይቱ ተባሪሩ ኣብ ማእኸላት መዕቆቢ ውሽጢ ዓድን ወጻእን ዝሃልቕ ዘሎ ህዝቢ ናብ መረበቱ ክምለስ፣ ሉዓላውነት ብሄራዊ ረብሓታትን ክረጋገጽ እዩ። እቲ እትብህጎ ሰላም እውን ዓቕሚ እንትህልወካ እዩ ጥራሕ እዩ ዝረጋገጽ ይብል ህወሓት። እዚ ድማ ነቲ ኣብ ትግራይ ዝካየድ ዘሎ ግፋ ከም መከላኸሊ ተጠቒሙሉ ኣሎ ህወሓት ኣብ መግለጺኡ። ስለዚ ድማ ይብል፣ ሕዚ እውን ሓድነትካ ኣስጢምካ ንተንጸላልዩካ ዘሎ ሓደጋ ዝምከትን ንኽብርኻን ዝምጥን ኩለመዳያዊ ዓቕሚ ምውናን ንጽባሕ ዘይበሃል ኣጀንዳ ስለ ዝኾነ፣ ንሽርሕታት ጸላኢ እንዳፍሸልካ ኣብዚ ቁልፊ መድረኻዊ ልኡኽ ክትረባረብ ይግባእ ንብል ይብል ህወሓት ኣብ ዘርግሖ ጥንኩር መግለጺ። ይኹን እምበር ህወሓት ኣብ መላእ ከባቢታት ከተማታትን ገጠራትን ትግራይ የካይዶ ዘሎ ግዱድ ግፋ መንእሰያት ከቢድ ተቓውሞ ካብ ህዝቢ ይበጽሖ እዩ ዘሎ። ድሮ እኳ ኣብ ርእሰ ከተማ ትግራይ ከተማ መቐለ ደቀን ካብ መንጋገአን ተመንጢሎም ናብ ወተሃደራዊ መዓስከራት ንምእታው ደቀን ዝተገፈፍወን ኣዴታት ኣብ ልዕሊተን መንእሰያት ገፊፈን ጽዒነን ዝወስዳ ተሽከርከርቲ እምኒ ምድርባይ ከም ዝጀመራ ዝፍለጥ እዩ። ይኹን እምበር ህወሓት ነዚ ኣብ ትግራይ ዘካይዶ ዘሎ ግዱድ ወተሃደራዊ ግፋን ዕስክርናን ግን ህዝቢ ትግራይ ርእሱ ንምክልኻል ዓሊሙ ዝግበር ዘሎ ወፍሪ ከም ዝኾነ እዩ ዝገልጽ ዘሎ። እዚ እውን ናይ ጸላኢ ኣጀንዳ ብምባል ብግልጺ ይከላኸሎ ኣሎ። ክልተ ቀንዲ ምዕባለታት ድማ ካብ ምዕራብ ትግራይ ተሰሚዖም ኣሎ። መንግስቲ ፌደራል ናብቲ ኣብ ትሕቲ ወረርቲ ሓይልታቱ ዝርከብ ምዕራብ ትግራይ ልኡኹ ሰዲዱ። TDF ድማ ሩባ ተከዘ ሰጊሮም ምዕራብ ትግራይ ከም ዝኣተው ተሰሚዑ። መንግስቲ ኢትዮጵያ ንዝሓለፉ 5 ዓመታት ወከልቱ ዝኾኑ ገበነኛታት ጽንተት ዝኾኑ ተስፋሕፋሕቲ ሓይልታት ብወረራ ተተሓሒዙ ክቕጽልን ኣንጻር ትግራይ ዘቕንዑ ብደመቀ ዘውዱ ዝምርሑ ዓቀይቶት ሓይልታት ቀጻሊ ትንኮያታት ኣብ ምክያድ ዝርከቡ ኮይኖም፣ ብመሰረት ካብቲ ከባቢ ዝወጹ ሓደሽቲ ጸብጻባት ድማ ንኲናት ይዳለዉ ከም ዘለዉ ብግልጺ ኣብ ሚድያታት ይዛረቡ ኣሎ። ኣብቶም ዝሓለፉ ሒደት መዓልታት ኣብ ዞባ ምዕራብ ትግራይ ካብ ዝርከቡ ሸፋቱ ዓቀይቶት ሓይልታት ሓደ ክንፊ ዝኾነ ጉጅለ ዕጡቕ ፋኖ ጎንደር ምስ ንምዕራብ ትግራይ ወይሮም ዘብዒ ተከዘ ኢሎም ንርእሶም ዝጠመቑ ዕጡቓት ሓይልታትን መሻርኽቶምን ሰራዊት ምክልኻልን ከቢድ ውግእ ኣካይዶም ተባሂሉ እዩ። ብኻልእ ዜና ድማ ምስ ዕጡቓት ህወሓት ምዃኖም ዝኣወጁ፣ ብኻልእ ዜና ድማ ዕጡቓት ህወሓት ከም ዝኾኑ ዝኣወጁ ዕጡቓት TDF ብዝብል ብሄራዊ ሽም ነበር ዝፍለጡ ዕጡቓት ድማ ብዝተፈላለዩ ኣንፈታት ናብ ምዕራብ ትግራይ ምንቅስቓሳት እናገብሩ ምዃኖም ሎሚ ቅነ ተጸብጺቡ ኣሎ። ሕዚ ድማ ዕጡቓት TDF ኣርሚ 70 ሩባ ተከዘ ብጀላቡ ገይሮም ናብ ምዕራብ ትግራይ ምእታዎም ዝተፈላለዩ ምንጭታት ዜና ብምስሊ ተሓጊዞም ጸብጺቦም ኣሎ። TDF ንዝሓለፉ ሰሙናት እውን ብሰለስተ ኣንፈታት ናብ ኣንፈት ምዕራብ ትግራይ ብዝተፈላለዩ መንገድታት ምቅርራብን ምንቅስቓስን እናገበረ ከም ዝቐነየ ተጸብጺቡ እዩ። ብመሰረት ሓደ ንወተሃደራውን ፖለቲካውን ዞባውን ጉዳያት ዝከታተል ተንታኒ፣ TDF ብሰለስተ ኣንፈታት ናብ ምዕራብ ትግራይ ሓደሽቲ ምውፋራት ከም ዝገበረ እዩ ሓቢሩ። ካብ ሽረ ኣስገደ ናብ ወልቃይት ኣንፈት ብእንዳባጉና መንገዲ ጸለምቲ እንዳገብሩ ገይሩ ናብ ጸለምቲ ዘሳግር ተከዘ፣ ከምኡውን ካብ ታሕታይ ኣድያቦ ሸራሮ ናብ መስመር ዓዲ ጎሹም ተከዘ ምውፋር ከም ዝተገበረ እዩ እቲ ተንታኒ ገሊጹ። እዚ ድማ ህወሓት እውን ሰራዊት ምክልኻል ኢትዮጵያ ካብ ምዕራብ ትግራይ ወፂኡ ብዝተፈላለዩ ምብራቓዊ ኣንፈታት ትግራይ ከበባ ይፍጽም ኣሎ ዝብል ክሲ ብተጻራሪኡ ዕጡቓቱ ናብ ምዕራብ ትግራይ የዋፍር ከም ዘሎ ዝግለጽ ኣሎ። ብምዕራባዊ ሸነኽ ከባቢታት ዶባት ሱዳን ድማ ኣርሚ 70 ተከዘ ኣቋሪጻ ናብ ምዕራብ ትግራይ ብበዝሒ ትንቀሳቐስ ከም ዘላ እዩ እቲ ሓድሽ ዜና ኣመልኪቱ ዘሎ። እዚ ክልቲኦም ተጻባእቲ ወገናት ዘካይድዎ ዘለዉ ወተሃደራዊ ንጥፈታት ድማ ምስቲ ተፈጢሩ ዘሎ ወጥሪ እንታይ ዓይነት ኩነታት ክፈጥር እዩ ብብዙሓት ብፍርሒ ይምልከት እዩ ዘሎ። ሎሚ ድማ መንግስቲ ብልጽግና ላዕለዋይ ጉጅለ ልኡኽ ክልል ኣምሓራ ናብ ምዕራብ ትግራይ ልኢኹ ኣሎ። እቲ ናብ ምዕራብ ትግራይ ብነፋሪት ዝተጓዓዘ ልኡኽ መንግስቲ ብልጽግና ኮሚሽነር ፖሊስ ክልል ኣምሓራ ከም ዝኾነ ንምፍላጥ ተኻኢሉ ኣሎ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ጄ ማሲንጋ ኣብ መበል 250 ዓመት ነጻነት ኣሜሪካ መሰረት ገይሩ ኣብ ዘሕለፎ መልእኽቲ፣ ንኢትዮጵያ ኣብ ማክሮ ኢኮኖሚያዊ ጽገናታት ዘለዎ ናእዳ ገሊጹ። ብፍላይ ድማ መንግስቲ ኢትዮጵያ ኣብ ዕዳጋ ዝተመስረተ ሸርፊ ክኸውን ዝፈቐዶ ውሳነን ኣብ ዝተፈላለዩ ዓውድታት ኣሰራርሓታት ናጻ ዕዳጋ ምትግባርን ምስ ፖሊሲ ንግድን ኢንቨስትመንትን መንግስቲ ኣሜሪካ ዝሰማማዕ ከም ዝኾነ ገሊጹ። ብተወሳኺ ልዕሊ 1 ቢልዮን ዶላር በጀት ዘለዎ ሓድሽ ስምምዕነት ምትሕብባር ጥዕና ጠቒሱ፣ እዚ ኣብ ኢትዮጵያ ዓውዲ ጥዕና ዓርሳ ንኽትምርኮስ ዘኽእል ሓገዝ ኣሜሪካ ከም ዝኾነ ገሊጾም። እንተኾነ እዚ ኩሉ ቁጠባውን ቴክኖሎጂካውን ምዕባለ ብዘይ ሰላምን ምርግጋዕን ክረጋግጽ ከም ዘይኽእል እቲ ኣምባሳደር ብጽኑዕ ኣጠንቂቑ ኣሎ ንኢትዮጵያ። ግደ ሕብረት ኣፍሪቃ ዝነኣደ ኣምባሳደር ማሲንጋ ኩሎም ወገናት ተፈራረምቲ ስምምዕነት ምቁራጽ ተኹሲ ፕሪቶርያ ሙሉእ ብሙሉእ ነቲ ስምምዕነት ከኽብሩን ማሕበረሰብ ዓለም ድማ ነቶም ሰላም ንምድኻም ዝፍትኑ ዘለዉ ተሓተቲ ክገብር እዩ ኣተሓሳሲቡ ዘሎ ኣምባሳደር ማሲንጋ። ኣሜሪካ ኣብ ዞባዊ ምርግጋዕ ዘዳኽሙ ሓይልታት ዓይኒ ከም ዘይትዕምተሎምን ምስ ኢትዮጵያ ዘለዋ ታሪኻውን ስትራቴጂካውን ሽርክነት ኣጠናኺራ ክትቕጽል ምዃና ኣብ ዘስምዖ መደረ ኣረጋጊጹ። ኣስመራ ዘይተጸበየቶ መርድእ በጺሕዋ። መንግስቲ ኤርትራ ብሓያል እናሰርሐሉ ዝቐነየ ምቁራጽ ሪፖርተር ሰብኣዊ መሰላት ኣብ ኤርትራ ከይተዓወተ ተሪፉ ኣሎ። በዚ ድማ ኣስመራ ዘይተጸበየቶ መርድእ በጺሕዋ። ባይቶ ሰብኣዊ መሰላት ሕቡራት ሃገራት ዕድመ ራፖርተር ኤርትራ ብሓደ ዓመት ኣናዊሕዎ ኣሎ። ፍሉይ ራፖርተር ሕቡራት ሃገራት ኣብ ጉዳይ ኤርትራ መሓመድ ዓብዱሰላም ባቤከር ኣብ ናይ 6 ዓመት ስልጣኑ ብኤርትራውያን ብክልተ መንገዲ ተራእዩ እዩ። እቲ ሓደ ኣብ መላእ ዓለም ዝርከቡ ኤርትራውያን ኣብ ጀኔቫ ዘቕርብዎ ዓመታዊ ጸብጻብ ነቲ ኣብ ሃገሮም ዘሎ ስቓይን በደልን ህዝቦም ሕሰምን ንምቅላዕ እንኮ መንገዲ ገይሮም ዝርእይዎ ኣሰራርሓ እዩ። እቲ ካልኣይ ድማ ኣረኣእያ መንግስቲ ኤርትራ ኮይኑ፣ መንግስቲ ኤርትራ ነዚ ራፖርተር ብተደጋጋሚ ነቒፍዎን ንክስረዝን ጻውዒት ኣቕሪቡ እዩ። ብዘይካዚ ብትእዛዝ ምዕራባውያን ሃገራት ኣብ ዘይማዕበላ ሃገራት ዝፍጠር ጸቕጢ ሃገራዊ ሉዓላውነት ክጥሕስ ዝፍትን፣ ብሓፈሻ ድማ ንጸጥታ ኤርትራ ኣብ ሓደጋ ዘእቱ ዘሎ ሰብ እዩ ብምባል እዩ ነቲ ራፖርተር እትኸስስ ኣስመራ። ስለዚ እቲ ራፖርተር ካብ ስልጣኑ ክእለ ብተደጋጋሚ ጠለባት ከቕርቡ ጸኒሖም ኣለዉ ኤርትራውያን። ንስዒቡ ድማ ነቲ ሪፖርተር ንምትካእ ሸሞንተ ሕጹያት ይሕሰቡ ከም ዘለዉ ጸብጻባት እናተዘርግሖም ቀንዮም። ይኹን እምበር ሎሚ ኣብ ጀኔቫ ኣብ ዝተኻየደ ኣኼባ ቤት ምኽሪ ዕድመ ጸብጻብ ንተወሳኺ ዓመት ክናዋሕ ወሲኑ ኣሎ። እቲ ረቂቕ ውሳኔ ብሕብረት ኣውሮፓ ዝቐረበ ኮይኑ ብ23 ዝደገፉ፣ 17 ተቓወምቲ፣ ሽዱሽተ ድማ ድምፀ ተዓቅቦ ገይሮም እቲ ራፖርተር ሰብኣዊ መሰላት ኣብ ኤርትራ ተቐባልነት ረኺቡ ንሓደ ዓመት ተናዊሑ ኣሎ። ነቲ ውሳነ ኣንጻር ድምፂ ዝሃባ ድማ ሽዱሽተ ሃገራት ኮይነን ግብፂ፣ ብሩንዲ፣ ቻይና፣ ኩባ፣ ህንድን ፓኪስታንን እየን። ክቡራትን ፍቱዋትን ተኸታተልቲ ዜናታት ትግራይ ሆራይዘን ነዚ ሰዓት ዝበልናዮም ሓደሽቲ ምዕባለታትን እዋናዊ ዜናታትን ዛዚምና ኣለና። ንምክትታልኩም ነመስግን። ሰላም።